ሰላም ሰላም ኣሕዋት፣ እንቋዕ ብደሓን መጻኹም ናብዛ ዩቲዩብ ቻነል። ሎማዓንቲ ሒዘልኩም መጽየ ዘለኹ መደብ ከኣኒ ከመይ ጌርና ባክግራውንድ ኢሜጅ ሪሙቭ ክንገብር ከም ንኽእል እዩ። እዛ ሎማዓንቲ ሒዘልኩም መጽየ ዘለኹ ዌብሳይት ንኹላትና ተጠቀምቲ ሞባይልን ኮምፒውተርን ተገልግል እያ። ምኽንያቱ ዝኾነ ይኹን ናይ ኮምፒውተር ሶፍትዌር ምጽዓን ኣየድልየናን እዩ። ስለዚ ናብታ ዌብሳይት ንምኻድ ኣብ ጎግል ኬድና BG ሪሙቭ ኢልና ክንጽሕፍ ኢና። ባክግራውንድ ሪሙቭ ማለት እዩ። ብድሕሪ እዚ እዛ www.remove.bg ትብል ዘላ ንዓኣ ክሊክ ንገብራ ማለት እዩ። ብድሕሪ እዚ ኣብኡ ምስ ኣተና ነዛ ኣፕሎድ ኢሜጅ ትብል ዘላ ክሊክ ንገብራ፣ ምኽንያቱ ነቲ ባክግራውንድ ሪሙቭ ክንገብሮ ደሊና ዘለና ስእሊ ንዕኡ ከነምጽኦ ኣለና ናብዚ ዌብሳይት ማለት እዩ። ኣፕሎድ ኢሜጅ ንብላ። ኣብታ ኣቐሚጥናያ ዘለና ቦታ ከይድና ከኣኒ ነታ ዝደለናያ ስእሊ ነምጻ ማለት እዩ። ሕጂ ናተይ ኣብዛ ዴስክቶፕ ኣብዛ ፎቶ ትብል ኣቐሚጠያ ኣለኹ። እዛ ናይ መረብ ስእሊ ከምጻ እየ ማለት እዩ። ሕጂ መጀመርታ ምስ ኣምጸታ ነቲ ባክግራውንድ ዲቴክት ገይራ ነቲ ባክግራውንድ ኣልያትልና ኣላ ማለት እዩ። ልክዕ እቲ ጸጉሪ ጫፍ ጫፍ ዘሎ ዋላ እቲ ፊልፊል ኢሉ ወጺኡ ዝነበረ ንዕኡ ከይተረፈ ኣለልያ ኣውጽያትልና ኣላ ማለት እዩ። ንሪኦ ኣለና ኣብዚ ጫፍ ጫፍ ከማነይ ልክዕ ከምቲ ኣብ ካልኦት ሶፍትዌራት ከም በዓል ኣብ ፎቶሾፕ ባክግራውንድ ሪሙቭ ንገብሮ ልክዕ ከምኡ ገይራ እያ ትገብረልና ማለት እዩ። እታ ኦሪጂናል ናይታ ስእሊ እዚኣ እያ ነይራ። እቲ ሪሙቭ ምስ ገበረትልና እቲ ባክግራውንድ ኸኣ እዚኣ መጽያ ኣላ ማለት እዩ። ሕጂ ብተወሳኺ ኣብዛ ዌብሳይት ነቲ ባክግራውንድ ጥራሕ ኣይኮናን ሪሙቭ ክንገብር ንኽእል። እንድሕር ደኣ ኤዲት ክንገብራ ደሊና፣ ንኣብነት ባክግራውንድ ጌርና እንድሕር ደኣ ክነውጻ፣ ካልእ ቀይርና ክነውጻ እንድሕር ደኣ ደሊና እውን ክንገብር ንኽእል ኢና ማለት እዩ። ንኣብነት ሕጂ ኣብዛ ኤዲት ትብል ዘላ እንድሕር ደኣ ጠዊቕና ናብዚ ተእትወና ማለት እዩ። ኣብዚ ሕጂ እንታይ ኣሎ? ዝተፈላለየ ባክግራውንድ ባዕሎም ዘዳለውዎ ኣብዚ ሊስት ገይሮምልና ኣለዉ ማለት እዩ። ስለዚ ካብዚ እቲ ንዓና ደስ ዝበለትና ባክግራውንድ መሪጽና ስእልና ኮላይ ምስ ባክግራውንድ ኣቀናቢርና ከነውጻ ንኽእል ኢና ማለት እዩ። ሕጂ ኣብዚ ዘሎ ዝተፈላለየ ኣዝዩ ብሉጽ ባክግራውንድ ማለት እዩ። ሕጂ እቲ ባክግራውንድ ከኣኒ ልክዕ ምስቲ ስእሊ ዝኸይድ ብራይትነስ ናቱ ምስኡ ዝሓለወ እዩ እቲ ባክግራውንድ ዝኾነልና። ምኽንያቱ ሓደ ዓይነት ኣብ ሓደ ቦታ ከም ዝተሰኣልካዮ ንኽመስል። ሕጂ እዛ ስእሊ ከምዛ ንሪኣ ዘለና ቁርብተይ ጽልም ዝበለት ዓይነት እያ ዘላ። እቲ ባክግራውንድ ከኣኒ ንዕኡ ዝመስል ቁርብተይ ጸልማት ዘለዎ ክኸውን ማለት እዩ። ሕጂ ኣነ ደስ ዝበለትኒ ካብዚኤን ክመርጽ እየ። ንኣብነት እዚኣ ደስ ኢላትኒ ኣላ። እታ ስእሊን ባክግራውንድን ዳውንሎድ ክንገብራ ንኽእል ኢና ማለት እዩ። ብተወሳኺ ከኣኒ እንድሕር ደኣ እዚ ኣብዚ ዘሎ ባክግራውንድ እንድሕር ዘይፈቲናዮ እሞ ከኣ ናተይ ባክግራውንድ ወይ ከኣ ዳውንሎድ ዝገበርናዮ ባክግራውንድ እንድሕር ደኣ ኣለና ኮይኑ ናብዚ ዌብሳይት ኣምጺና እውን ከነቀናብሮ ንኽእል ኢና። ንሱ ከኣኒ ኣብዛ ኣፕሎድ ባክግራውንድ ትብል ዘላ ኣብዛ ደበና ትመስል ዘላ እታ ምልክት ድሕር ክሊክ ጌርና ማለት እዩ ናብቲ ናይ ኮምፒውተርና ፎልደር ትወስደና ማለት እዩ። ሕጂ ኣብቲ ዝቐሚጥናዮ ዘለና ቦታ ብምድላይ ንኣብነት ስእሊ እዚኣ ዳውንሎድ ገይረያ ኣለኹ ከም ባክግራውንድ ክጥቀመላ ንዓኣ ኦፐን ይብላ ማለት እዩ። ልክዕ ከምቲ ኣብዚ ሊስት ገይርዎ ዘሎ ነታ ባክግራውንድ ናተይ ኮላይ ምስቲ ናተይ ስእሊ ዝኸይድ ነቲ ብርሃን ናቱ ተቖጻጺሩ ልክዕ ከምኣ ገይሩ ከኣኒ ነታ ስእሊ ናተይ ባክግራውንድ ይቕይረላ ማለት እዩ። ብተወሳኺ ከኣኒ እንድሕር ደኣ እቲ ናህና ስእሊ ሓደ ዓይነት ከለር ዘለዎ እንድሕር ደኣ ክንገብረሉ ደሊና ኮላይ ክንገብር ንኽእል ኢና። ንኣብነት ሕጂ ኣብዚ ፎቶ ጥራሕ እዩ ዘሎ፣ ስእልታት እዩ ዘሎ። ነቲ ባክግራውንድስ ብስእሊ ጥራሕ ሪፕሌስ ክንገብሮ ንኽእል ማለት እዩ። ኣብዚ ከለር ዝብል ዘሎ እንድሕር ደኣ ጠዊቕና ከኣኒ ሓደ ዓይነት ሶሊድ ከለር ማለት እዩ፣ ሓደ ዓይነት ሕብሪ ዘለዎ ከለር ክንገብረሉ ንኽእል ኢና ማለት እዩ። ሕጂ ንኣብነት ከምዚ ብጫ ዋላ ዝኾነ ቀይሕ ኣብዚ ዘሎ ብምሉኡ ንዓና ደስ ዝበለና ምስታ ስእልና ትኸይድ እያ ዝበልናያ ክንገብር ንኽእል ኢና ማለት እዩ። እዚ ኣብዚ ዘሎ ሕብርታት እንድሕር ደኣ ዘየሐጎሰና እሞ ኸኣ ካልእ ሕብሪ ክንመርጽ እንድሕር ደኣ ደሊና ኸኣ ኣብዚ ከለር ፓሌት ኣቲና ክንመርጽ ንኽእል ኢና። ሕጂ ንኣብነት ኣብዚ መምረጺ ኣለና እቲ ዓይነት ሕብሪ ዞን ደሊናዮ ዘለና ማለት እዩ። ሕጂ ንኣብነት ኣነ ኣብዚ ብጫ ዘሎ ቦታ እንድሕር ደኣ ኣቐሚጠያ ብራይትነስ ናይቲ ሕብሪ ከኣኒ ኣብዚ መጽየ ክመርጽ ይኽእል ማለት እዩ። ነዚኣ እንድሕር ኣንቀሳቒሰያ ኣብዚ ዘሎ እቲ ሕብሪ ይቀያየር ኣሎ። እታ ዝደለኽዋ ሕብሪ ምስ ረኸብክዋ እዚኣ ብምርኣይ ማለት እዩ ነቲ ሕብሪ ንመርጾ ማለት እዩ። ሕጂ ኦኬ እንድሕር ደኣ ኢለያ ነዛ ሕብሪ መሪጻ ከተእትወለይ እያ ማለት እዩ። ከምዚ ጌርና እቲ ዝደለናዮ ሕብሪ ኸኣ ጌርና ከነውጻ ንኽእል ኢና ማለት እዩ። ኣብዚ ኸኣ ተወሳኺ ንሪኦ ዘለና ኸኣኒ ኢሬዝ ኤንድ ሪስቶር ትብል ዘላ እንድሕር ደኣ ክሊክ ጌርና ኸኣኒ እዚኤን ኢሬዝ ኤንድ ሪስቶር ንምንታይ ይጠቕማና? እዛ ኢሬዝ ትብል ዘላ መደምሰሲት እያ። ሕጂ ንኣብነት ዘይደለናዮ ፓርት እንድሕር ደኣ ኣትዩ ኣሎ ኮይኑ ኣብዚ ስእሊ ንዕኡ ንመደምሰሲ ይጠቕመና ማለት እዩ። እዚኣ ብራሽ ሳይዝ ትብል ዘላ ከዓኒ ነቲ ናትና ብራሽ ወይ ከዓ መደምሰሲ ሳይዝ ናታ ንመቆፃፀሪ። ሕጂ ንኣብነት ኣነ እዚ ፀጉሪ ኣብዚ ዘሎ እንድሕር ደኣ ዘይፈተኽዎ ክኣልዮ እንድሕር ደኣ ደልየ ከምዚ ገይረ ይኣልዮ ማለት እዩ። እንድሕር ደኣ እቲ ዝገበርክዎ ብዙሕ ደምሲሳትለይ ኣላ ኮይና እሞ ናብቲ ዝነበሮ ክመልሶ ተኮይነ ከዓ ኣብዚኣ ዘላ ኣሮው ኣንዱ እንድሕር ደኣ ኢለዮ ናብቲ ዝነበሮ ይመልሰለይ ማለት እዩ። ሕጂ እዛ ካልአይቲ ሪስቶር ትብል ዘላ ከዓ ንምንታይ ትጠቕመና? እንድሕር ደኣ ከምዚ ገይራ ቆሪፃ ኣምፅያትልና ኮይና እሞ ከዓ ክንመልሶ እንድሕር ደኣ ደሊና ከዓ እዛ ሪስቶር ትብል ዘላ ክሊክ ጌርና ነቲ ዝደምሰሰቶ ንሕና ግን ዝደለናዮ ፓርት ከይድና ከምዚ ጌርና እንድሕር ደኣ በዛ ብራሽ ጌርና እንድሕር ደኣ ደምሲስናዮ ነቲ ዝነበረ ኦሪጂናል ናይቲ ስእሊ ይመልሰልና ማለት እዩ። ሕጂ ንሪኦ ኣለና ዋላ እቲ ፀጉሩ ደምሲሰዮ ነበርኩ ዋላ እቲ ባክግራውንድ ናቱ ከዓኒ ይምለስ ኣሎ ማለት እዩ። ስለዚ እዛ ሪስቶር ከዓኒ ንዝደለናዮ ፓርት ክትመልሰልና እንድሕር ደኣ ደሊና ንሳ ቆሪፃቶ እንድሕር ደኣ ፀኒሓ ንዕኡ ንመዐረዪ ትኾነና ኣላ ማለት እዩ። ኦኬ፣ ሕጂ ኣነ ኩሉ ኣይደለኽዎን እዚ ብዚ ዘሎ ናብታ ዝነበረታ ክመልሳ እየ። ኦኬ፣ ሕጂ ኣብዛ ባክግራውንድ ትብል ተመሊስና እቲ ዝደለናዮ ባክግራውንድ መሪፅና እንድሕር ደኣ ወዲእና ኣቀናቢርና ወዲእናዮ ኣለና ማለት እዩ። ስለዚ እንታይ ይተርፈና? ኤክስፖርት ምግባር ነቲ ስእሊ፣ ምክንያቱ ኣውፂና ክንጥቀመሉ ስለ ዝኾንና ካብዚ ዌብሳይት ዳውንሎድ ክንገብሮ ኣለና ማለት እዩ። ሕጂ ኣነ ነዚኣ ኤክስፖርት እንድሕር ደኣ ክብላ ኮይነ ነዛ ዳውንሎድ ትብል ዘላ ባተን ንዓኣ ክሊክ ይገብራ ማለት እዩ። ነዚኣ ዳውንሎድ ምስ በልክዋ እዚኣ ክትመፀለያ ሽዑኡ ዳውንሎድ ኢሜጅ ይብላ ማለት እዩ። ሕጂ ከምዚ ጌራ ስእልን እቲ ባክግራውንድን ዳውንሎድ ጌራ ወዲኣትልና ኣላ። ንሕና ግን እንድሕር ደኣ እቲ ባክግራውንድ ስእሊ እውን ዘይብሉ እንድሕር ደኣ ከነውፅኦ ደሊና ኸ? ነዚ ከዓኒ ናብዛ ከለር ትብል ዘላ ተመሊስና እዛ መጀመርታ ንሪኣ ዘለና እንድሕር ደኣ ሰሌክት ጌርናያ እዛ ስኩዌር ስኩዌር ዘለዋ ብድሕሪታ ማለት እዩ። እዚ ማለት ከዓኒ እቲ ባክግራውንድ ወላ ሓንቲ የብሉን፣ ትራንስፓረንት እዩ። ስለዚ እዚኣ ዌብሳይት ከዓኒ ንከምዚ ዓይነት ትራንስፓረንት ወይ ከዓኒ ነቲ ባክግራውንድ ናይቲ ኢሜጅና ሪሙቭ ንመግበሪ ስለ ትጠቕመና ኣብዚ መፂና ነዛ ኣርባዕተ ኣንጎሎ ስኩዌር ስኩዌር ንሪኦ ዘለና ንዓ ሰሌክት ጌርና ዳውንሎድ ንብላ ማለት እዩ። ሕጂ ነዚኣ ዳውንሎድ ምስ በልናያ እዚኣ ዳውንሎድ ኢሜጅ ከዓ ንጥውቓ። ብድሕሪኡ ዳውንሎድ ገይረን ክልቲአን ወዲአን ኣለዋ ማለት እዩ። ሕጂ ነተን ዳውንሎድ ገይረን ዝወድኣ ስእልታት ክንሪአን ኢና። ሕጂ ኣብቲ ዳውንሎድ ፎልደር እየን ከተፅንሐልና። ሕጂ ብከምዚ ንሪኦ ዘለና ክልቲአን ስእሊ ዳውንሎድ ገይረን ወዲአን ኣለዋ ማለት እዩ። እዛ ቀዳመይቲ ንሪኣ ዘለና እቲ ትራንስፓረንት ዝኾነ ባክግራውንድ ዘለዋ እያ ማለት እዩ። እዚኣ ከዓኒ ልክዕታ ባክግራውንድ ቀይርና ዳውንሎድ ዝገበርናየን ኢና ማለት እዩ። ስለዚ ብዝቐለለ ኣብዚ ዌብሳይት መፂና ከምዚ ጌርና ነቲ ናትና ስእሊ ባክግራውንዱ ክንኣልየሉ ንኽእል ኢና ማለት እዩ። እዛ ቪድዮ ጠቓሚት ኮይና እንድሕር ደኣ ረኺብኩማ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ዝኾነ ርእይቶ ሕቶ እንድሕር ደኣ ኣለኩም ከዓኒ ኣብ ታሕቲ ኮመንት ፀሓፉለይ ኢኹም። የቐንየለይ።